ኣብ መንጎ ናይ ትግራይን ናይ ኤርትራን መሪሕነት ዝርርብ ተገይሩ። ብዛዕባ ኣየናይ መንግስቲ ትዛረብ ኣለኻ እውን ተረዳእካ ኣይመስለንን ሃይለ። ደረጃኻስ ደረጃ ኣይኮነን፣ ንፈላለጥ። ትሽዓተ ክፋል ሳዕሲዐ፣ 10ይ ክፋል ክስዕስዖ። ደረጃና ፈሊጥና ንስራሕ። ብሰንኪ ሓንቲ ጌጋ ዝኹለፍ ሰላም ህዝቢ ኤርትራን ትግራይን የለን። ትማሊ ብዛላምበሳን ብራማን ህዝቢ ተራኽብ ኢሎምስ ጨጉሮም ክነጽዩ ኢሎም። ወዮ ሰላም ድዮም ዝደልዩ? ከብደይ ይበልዐንን ሕጂ ከምዚ ዓይነት ወግዕታት ማለት። የሻዕቢያ ኔትወርክ ጸድቷል፣ አጽድተነዋል። ትማሊ ይጻረፍ ነይሩ፣ ሎማዓንቲ ኸኣ ተገልቢጡ ከምኡ እዩ ዝብለካ። ምእሳርን ምግፋፍን ገዲፎምሲ መሬቶም ገዝኦም መንጢሎሞም። ስለዚ ትኽክል እኮ እዩ። ሰገን ሓፍተይ ክሕሸየኪ ይደሊ፣ ልዕሊ ደቂ ዓደይ ዝሰርዖ የብለይ። እዚ ሎም ኣይሰርሕ፣ በቃ ኣይሰርሕ። ባዕልኺ ኣብ ስደት ኾንኪ፣ ኣነ ኣብ ስደት ኮይነ፣ ሰጎ ኣብ ስደት ኮይና፣ ንምንታይ ንጸራረፍ? እዚ ብንኡሱ ዝለበመ እዩ። ወዲ ጣባ ብኽርዓት ኣርባዕተ ባንዴራ ዝሓዘ እዩ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? እግዚኣብሔር ይመስገን። ኣነ ብወገነይ እግዚኣብሔር ይመስገን ሰላም ኣለኹ። ንስኻትኩም እውን ከምዚ ኸማይ ከም እትህልዉ በዓል ምሉእ ተስፋ እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ኣዝዮም ፍልይ ፍልይ ዝበሉ ዕላላትን ወግዕታትን ኣለዉ። እሺ። ንስኻትኩም ክሳብ መወዳእታ መደብ ምሳይ ጸኒሕኩም ኣብ መወዳእታ ድማ ሸረፈለው ስለ ትብሉን ናብ ካልኦት ስለ ተባጽሑን ብጣዕሚ ብጣዕሚ እየ ዘመስግን። ኮሜንት እንዳገበርኩም ርእይቶታት እንዳጸሓፍኩም ከኣ ክትከዱ ይምሕጸነኩም። ንምንታይሲ ዕብየት ናይዚ ቻናል ኣብ ኢድኩም ስለ ዘሎ። ኣማን በሽር፣ ኣጆኻ በርትዕ ኣታ ወዲ። ላይክ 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 ገይሩለይ ኣሎ ኣማን ሓወይ ማለት እዩ። ይቐንየለይ፣ ብጣዕሚ ይቐንየለይ። ኣነ እውን እዛ ናይ ኣወል ወዲ በሻሻ እናበልካ ምድጋም እየ ጸላእኹ ኢልና ኣማን በሽር። ትኽክል እዩ ማለት እዩ። እንታይ ኣጻረፈካ? ዋ ጨነቐና እኮ ንሕና። ብርሂን ኤፍሬም፣ ሽደን እዚ ሽምጠጣ እንዶ ግደፎ። ንስኻ ንጽቡቕ ዘምር ዓይደር ዝተገብረ ኣብ ግዜ ኲናት ትቕስቅስ ኣለኻ። ንሕናኸ ቶርታ ድዩ ዘቑርሰና ነይሩ? በጃኻ እዚ ቅስቀሳ ግደፎ፣ ጽቡቕ ሕሰብ። እወ ኖ፣ ጽቡቕ እየ እኮ ሓሲበ፣ ግን እንታይ መሲሉኪ ሕጂ ጀስት ፊሊንግ ኣሎ። ሕጂ ሕማቕ ፊሊንግ ዘለዎ ሰብ ወይ ከዓ ሕማቕ ስምዒት ዝስምዖ ሰብ፣ ምናልባት ነቲ ሕማቕ ዝስምዖ ዘሎ ሰብ ናይ ግድን ብዝኾነ ኣግባብ ክትእርሞ ወይ ከዓ ክትክሕሶ ወይ ከዓ ክትምዕዶ ክትመልሶ ኣለካ። እንተዘይኮይኑ ግን ናብ ሓደጋሲ ዘውድቕ ነገር እዩ። ወይ ከዓ ዝኾነ ነገር ክጽሕትር እንተ ኢሉ ሓደ ሰብ ከም ትብልዮ ዘለኺ ንኣብነት ተባኢሶም ክኾኑ ይኽእሉ እዮም። ኣይ ከምዚ ጌርካና ከምዚ ጌርካና ዝበሃል ከምዚ ኮይና ኢና ምባል ስሕተት የብሉን። እዚ ዘሰክፎ ነቲ ከምኡ ዝገበረ እዩ። ብኣውርኡ እቶም ህዝብታት ኣይኮኑን ከምኡ ዝገብሩ ነይሮም፣ እቶም መንግስታት እዩ። ናይቲ ህዝቢ ድልየትን ሰናይ ምንዮትን ኩሉ ሰብ ይፈልጦ እዩ። ብዙሓት ወለድና ክሳብ ሕጂ ብታሪኽ ዘውግዕዎ ኣነ ከምዚ ከምዚ ኢልና ሰሪሕና፣ ተኾምቤ ሓሪስና ኣስመራ ከይድና ሰሪሕና እዩ ዝሓልፈልና ነይሩ ይብሉና እዮም፣ ይነግሩና እዮም ማለት እዩ። ብዙሓት ወለድና ኣዲስ ኣበባ መጺና ከምዚ ጌርና ከምዚ ጌርካ ሰሪሕካ ወለጋ ከይድካ ጡጥ ኣሪኻ ግዛዕ ምዛዕ ጌርካ እኮ ይሓልፈልካ ነይሩ ይብሉ እዮም። ብዙሓት ወለድኹም ከኣ ከምኡ ብተመሳሳሊ ኣብዚ መጺኦም ስነ ጥበበኛታት እዮም ነይሮም፣ ኣብ ሮሃ ባንድ ኣባላት እዮም ነይሮም፣ ኣብ ኣኽሱም ዝነበረ ናይ ኪነት ኣባላት እዮም ነይሮም። ኣብ ከምኡ እዮም ዝደርፉ ነይሮም። ከምኡ እዩ ነይሩ ማለት ትኸይድ ትንቀሳቐስ ሰፊሕ እዩ ነይሩ። ካብ ንየ ጀሚርካ ናብዚ እዩ ትኸይድ ትወጽእ ገለገለ እዩ ነይሩ። ሕጂ ግን ከምዚ ዓይነት ኣተሓሳስባ ክመጽእ ዝኸኣለ እንዳጸበና እንዳጸበና ዝኸድና በቲ ዝተዋሃበና ፕሮግራም እዩ። ጀስት ናተይን ናትክን ኣይኮነን። ሕጂ ኣነ ኸኣ ይቕስቅስ ኣይኮንኩን ዘለኹ። ክፈልጥ ግን ኣለዎ። ማለት ኣይተበደልናን ኣይበደልናን እንድሕር ኢልካ ሰብ ካብቲ በደል እቲ ከምኡ ኢሉ ከውግዐካ ተሎ እዩ ከብድኻ ዝበልዓካ። ነቲ ተበዳላይ ከኣ ቂር እዩ እኮ ዝብሎ። ምንም ኣይኮናን ኢና፣ ዝኾንና ነገር ኣይኮናን ኢና ኢሎም እዮም ዝዛረቡ ዘለዉ። ከመይ ጌርና? እዚ ናይ ሓሶት እኮ እዩ። ብሓሶት ከኣ ጠብር ጠብር ኢልካ እንታይ እዩ ዝበሃል? ቀዳማይ ሚኒስተር መለስ ዜናዊ ቀደም ክዛረብ ከሎሲ እንታይ ድዩ ኢሉ መሲሉኪ? ኣሞጋጊስካ ንእሽትለይ ማለት እዩ፣ ወዲስካ ኣሞጊስካሲ ንባዴላስ ሮኬት ክትገብራ ኣይትኽእልን ኢኻ። በቃ ድኻ ተኾይንካ ድኻ ኢኻ፣ እንድሕር በዲልካ በዲልካ ኢኻ፣ ጸገም ተለካ ጸገም ኣለካ እዩ፣ ትዕቢተኛ ተኾይንካ ትዕቢተኛ ኢኻ፣ ሓሳዊ ተኾይንካ ትሕሱ ኣለኻ ኢልካ ተተዘሪቡካ ምንም ሽግር የብሉን። ኣብዚኣ ብደንቢ ክነስተውዕላ እዩ ዝግብኣና ማለት እዩ። እሞ ናብ ናይ ሎማዓንቲ ቪድዮ ሒዘኩም ክሰግር። Welcome to Shidden Reacts One. ተቐዳመይቲ ቪድዮ እንታይ እያ? ሰበይ ብደወይ። እዞም ክልተ ኣውዕር ገዚእኩምዎም ዘለኹም ንምንታይ እዮም? ዋይ፣ ኣብ ዝቕጽል ናይቲ ሓውና ተስካር ስለ ዘለስ ንዕኡ ዝውዕል ደኣ ኾነ እዩ። ኣታ ብህይወት እናሃለወ ብጽኑዕ ሓሚሙ ሰኣን መሐከሚ ኣብ ዓራት ደቂሱ እንትሳቐ ሓንቲ መዓልቲ እኳ ርእሱ ኣቕኒዕኹም ኩባያ ማይ ኣስቲኹምዎ ዘይትፈልጡስ ሕዚ ምስ ሞተ ኣውዕር ክትሓርድሉ? ከምኡ ኣይኮነን። ከመይ ማ ድዩ? ሰበይ ብደወይ። ብደወይ። ሰበይ ብደወይ ትኽክል እዩ ማለት እዩ። ሰብካ ብደውካ፣ ሰብካስ ብደውካ እዩ ትኽክለኛ። ሕጂ ዝኾነት ዛንታ ኣላ፣ ነዚኣ ብጣዕሚ ኣጥዕም ተብላ ዝኾነ ተመቅራ። ክልተ ሰባት እዮም ነይሮም። ሕጂ ነቲ ሓዉ ሓደ በዓል ጸጋ ስለ ዝኾነ፣ ርኹብ ስለ ዝኾነ፣ በዓል ሃፍቲ እውን ስለ ዝነበረ፣ በዓል ጸጋ ማለት ጸጋ ክንብል ከለና በዓል ሃፍትን በዓል ጸጋን ይፈላለዩ እዮም። በዓል ጸጋ ማለት ኩሉ ነገር መሊኡ ዝዓደሎ ማለት እዩ። ትሕትና ዘለዎ፣ ዝምጽውት፣ ንዘኽተመ ዝቕልብ፣ ዘብልዕ፣ ዝኸድን፣ ዝዓረቐ ዝኸድን ማለት እዩ። ከምኡ እዩ በዓል ጸጋ ማለት። ኣእምሮ እውን፣ ባህታ እውን፣ ሓጎስ እውን ኩሉ ዘለዎ፣ እቲ ክወሃቦ ዝግባእ ዝተዋህቦ ማለት እዩ። በዓል ሃፍቲ ማለት ግን ናይ ገንዘብ ናይ ንዋይ ጥራሕ ሃፍቲ ዝህልዎ እሞ ጸጋ ዘይብሉ ማለት እዩ። ሕጂ ኣፈላላዩ እዚ እዩ። ምናልባት ሪች እና ዌልዚ ዝበሃሉ ሰባት ማለት እዩ። ሃፍታምን እንታይ ምባል በዓል ጸጋን ማለት እዩ። በዓል ሃፍትን በዓል ጸጋን ዝበሃል ኣፈላላዩ እዚ እዩ። ሓደ ሰብኣይ ነይሩ፣ ክምልሶ ከም ብሓድሽ ዛንታ፣ በዓል ጸጋ እዩ። በዓል ጸጋ ኣይኮነን፣ ሃፍታም እዩ ነይሩ። ሕጂ ነቲ ሓዉ ኩሉ ግዜ ይንዕቆ፣ ይጸርፎ። "ኪድ ንስኻ ከምዚ እንታይ ትረብሕ ነርካ፣ እንታይ ትገብረለይ ነርካ?" ገለገለ ይብሎ። ድሓር ብዙሓት ሰባት ግን እንታይ ይብልዎ? "ኣንታ ግደፍ፣ ነዚ ሓውካ ዝኾነ ነገር ግበረሉ፣ ነዚ ሓውካ ኣይተርሕቆ፣ ኣቕርቦ" እንዳበሉ ይዛረብዎ ነይሮም። ሕጂ ዝኾነ መዓልቲ ንሱ እውን እንዳመፀ "ግደፍ ሓወይ፣ ከምኡ ኣይትግበር፣ ስለ ዝረኸብካ ሎሚ ትረክብ፣ ካሊእ መዓልቲ ግን ኣይፅግመካን ማለት ኣይኮነን" እውን ይብሎ ነይሩ። ዝኾነ እዋን እንታይ ተባሂሉ፣ እቲ ሰብኣይ ብጣዕሚ እንዳሓሰበ እንዳሓሰቦ ምስ ከደ እቲ ጉዳይ ንምንታይ ብሓደ ነገር ገይረ ዘይፍትኖ ኢሉ ይሓስብ ማለት እዩ። ንሱ እውን ጤል ሓሪዱ ብሻሽ ሸፊኑ ፃዕዳ ሻሽ ገይሩ ኣፀብቕ ኣቢሉ ዝሞተ ሰብ ኣምሲሉ ማለት እዩ። በቃ ከምዚ ኢለ ሰብ ቀቲለ ክብሎም እየ ኢሉ ነቶም ዘብልዖም ዘስትዮም ዝነበረ ጓኖት ወይ ከዓ ዋላ ሓንቲ ዘይፈልጦም ሰባት ንዑባ ከምዚ ስሕታን መዓልቲ ውዒለ ኣቃብሩኒ ገለ ተበሎም፣ ዋ ዋ ዋ ዋ፣ ዓርሳ ከኣል፣ ዓርሳ ከኣል፣ ንሕና ንፈልጦ ተኣምር የለን ኢሎም። ከምዚኣ እዩ ዝብለካ። ርኢኹማ? ኣብ ጥቓኻ ዘየሎ ሰብ ማለት እዩ ኣብ ክፉእ ግዜኻ ይገድፈካ። እዚ ሓዉ ከዓ ከይዱ እስኪ ሓቆም እንድሕር ኮይኖም ኢሉ ቀሪቡ፣ "ኣንታ ሓወይ፣ ኣነስ ቅድሚ ሕጂ ብዙሕ ነገር እየ ገይረካ፣ ሰብ ኢኻ ኢለ እውን ኣዛሪበካ እውን ኣይፈልጥን፣ ብዙሕ እውን በዲለካ እየ፣ ግን ሎማዓንቲ ስሕታን መዓልቲ ውዒለ" ይብሎ ማለት እዩ። "ኣጆኻ ሓወይ፣ በቃ ሰብ ከይሰምዕ ዝኾነ ከምዚ ጌርና ከምዚ ክንገብር ኢና" ኢሉ ንዕኡ ክሕግዞ መፂኡ ማለት እዩ። ብድሕሪኡ ከይዶም ናብ ገዛ ክፍት ተበሎ፣ ወየ ተሓሪዱ ዘሎ ነገር ብፃዕዳ ኩታ ዝተሸፈነ ሰብ ኣይኮነ፣ ገለ ዝተቐተለ ኣይኮነ፣ ጤል እዩ። ንዓ ንምብላዕ ኢሉ ቆልዩ ምብላዕ ጀሚሩ ምስ ሓዉ ማለት እዩ። ኣብዚ እዩ ዘሎ ፈተና። ኩሉ ግዜ ሰብካ ብደውካ ዝኾነ ትኽእሎ እንድሕር ኮይንካ ሽዑ ምግባር ኣዝዩ ፅቡቕ እዩ። ምስ ሞተ እንታይ ይገብረሉ? እንታይ ረብሓ ዘይብሉ። ሓቂ እኮ እያ እዛ ዘረባ ማለት እዩ። ብንእሱ ዝለበመ ሓው ኣብዚ ኣለና። 30 ዓመት ልምንታይ ዴሊቨሪ ገለ ንሰርሕ ኣለና? ልምንታይ ይመስለኪ? ባዕልና ንባዕልና ተትንደጋገፍ። ሶማሊ ገለ፣ ኣፍጋኒስታን ለኣፍጋኒስታናዊ ኤሕስሮ እዩ። ኣብ ሓበሻ ኸ፣ ሓበሻ ልብሓበሻ ኸ ክንነዓቕ ርኢኸ ይትፈልጥ። ጓል ኣሉላ ተኾንኪ ምስ ሰጉ ለይትስሕቂ፣ ታገድሽኪ ምስ ሰባት ትፀራረፊ። ንባዕልኺ ስደት ኾንኪ፣ ኣነ ስደት ኮይነ፣ ሰጉ ስደት ኮይና፣ ንምንታይ ንፀራረፍ? ባዕልና ንባዕልና ለይንስሕቕ፣ ለይንጫወት፣ ለይንዘልል። ኣሕና እዚ ሓድሽ ጀነሬሽን ኢና። በቃ እዚ ሓድሽ ወለዶ ኢና ኣሕና። ክኾንስ የብሉ። ክንስሕቕ ኢና እኒኢና፣ ክንጫወት ኢና። እዚ ብንእሱ ዝለበመ እዩ። ብንእሱ ዝለበመ ማለት እታ ግዜኻ ሓደ ግዘ ኣብ ዩኒቨርሲታት ብጣዕሚ ዓብዪ ነይሩ፣ ዓብዪ ህውከት ነይሩ ማለት እዩ። ምንዕዓብ ነይሩ፣ ዩኒቨርሲታት ይረባበሹ ነይሮም፣ ኣብኡ ተምሃሮ ሕማቕ ሰላማዊ ሰልፍታት ብዙሓት ነገራት የካይዱ ነይሮም። ሕጂ ሓደ ሰብኣይ እንታይ ኢሉ ይዝከረኒ፣ ምናልባት ብህይወት ኣሎ ድዩ የለን ኣይፈልጥን እየ ሰብ፣ ግን ክሳብ ሕጂ ኣብ ኣእምሮይ ዘላ ነገር እቶም መናእሰይ ሓንቲ ነገር ክሓስቡ ኣለዎም ኣብ ዩኒቨርሲቲ ዘለዉ ኢሉ። ንሱ ከዓ እንታይ እዩ? ዝኾነ ዕላማ ተዋሂብካ፣ ዝኾነ ነገር ኮይኑ፣ ዝኾነ ሃዊ ክረብሽ ተባሂልካ ክትኮን ትኽእል ኢኻ፣ ግን እታ ግዜኦም ተመሊሶም ክረኽብዋ ከም ዘይኽእሉ፣ ፈጺሞም ክምለስዋ ከም ዘይኽእሉን ትሓልፎም ከም ዘላን ጽብቕቲ ግዜ፣ እታ ዝሓሸት ግዜን ኩነታትን ንሳ ምዃና ክፈልጡ ኣለዎም ኢሉ። እዚኣ መሰረት ብምግባር ወይ ከዓ ከም መሰረት ወይ ከዓ ከም ፕሪንሲፕል ብምሓዝ ድማ ማለት እዩ ኣብ ዩኒቨርሲቲ ኣነ ሕጂ ካብቲ ዘሕለፍክዎ ህይወት እቲ ጽቡቕ ዝበሃል ዝሓሸ ደስ ዝብል ምስ ኩሉ ወዲ ሰብ ማለት ተሰማሚዐ ዝሓለፍክዎ እዋንን ቦታን ነይሩ ኢለ ክዛረብ ይኽእል እየ። ኩሉ ግዜ ግን ትዝከረኒ ነይራ። እዚኣ እታ ዝበለጸት ህሞትን ኩነታትን እያ ንሓዋሩ ንኻሊእ ግዜ ይብል ነይረ ማለት እዩ። ሕጂ እውን ብተመሳሳሊ እያ። እታ ንእስነት እዚኣ እታ ሕጂ ትሰርሑላ ዘለኹም፣ እታ ሕጂ ንሰርሓላ ዘለና እታ ዝበለጸት ምዃና ተረዲኡናስ ካብዚ ዝሓመቐ እንተዘይኮይኑ ክነምጽእ ጸንቂቕና ንዓኣ ተጠቒምና ኣብ ምውዳእ ኣብ ክንዲ ንዓኣ ክንሰርሕ ኣብ ምድሃብ እሞ ኣብ ሰላም ኣብ ምቅራብ ክንሰርሕ ከም መናእሰይ ኩሉ ክትጻረፍ ትውዕል። እታ ዝሓሸት ህይወት እኮ ንሳ እኮ እያ ዝኒሀቶ። እታ ዝሓሸት ብጣዕሚ እዩ ከተሓሳስበና ዝግባእ እዚ ጉዳይ እዚ ማለት እዩ። ካብዚኣ ዝሓሸት ግዜ ትመጽእ እያ ኢልካ ትጽበ እንድሕር ኣለኻ ዝሓሸ ኣይኮነን ዝመጽእ። እዚ ሕጂ ጽቡቕ ኣለኻ ማይካ ማለት እዩ። ብንኡሱ ዝለበመ እዩ። እዛ ጓል ኣሉላ ኣባነጋ ትብል ዘላ እውን ግን ብዓባያ ዝነኣሰት እያ እዚኣ ኸ። መብዛሕትኡ ግዜ ክሪኣ ከለኹ ከምዚ ጸማም ተዋጋኢ ዝበሃል ኣሎ። ኢሉ ጽምም ኢልካ ትዛረቦ ገለ ማለት እዩ። ከምኡ ዝበሃል ነገር የለን። As rigid as a mule ዝብልዎ ስታግናንት ዝኾነ ኔቸር ስኢሉ በቃ ደረቅ ዕንጨቲ ከምኡ ክትኮን ኣይኮነን። ዳይናሚክ ክትኮን ኣለካ ማለት ምስ ዝኾነ ኣተሓሳስባ ክትግልበጥ ክትከላበጥ ኣለካ ማለት ኣይኮነን። ግን ኣተሓሳስባታት ናይ ደቂ ሰባት ኣኮሞዴት ዝገብር ወይ ከዓ ዝኽእል ብቕዓት ክህልወካ ክኽእል ኣሎ። እንተዘይኮይኑ እንታይ ዋጋ ኣለዎ? ቀጸልና ሕጂ። ኣቕሪበ እምበር ጸሊኤካ ኣይኮንኩን። ኣቕሪበ እወ ጸሪፈካ እየ። ንዓኣ እኮ ይጸረፍክዋ ኣነ። ተረዲእካ ድዩ? ኣነ ዋላ ምስታ ሒዝካያ እኒኻ ወዲ ዓዲ ኢኻ ምሽ ዶ ብደስታ ብሙቸት ክትነብረለይ መርኣያ ክትኾነለይ ደስ ይብለኒ። ግን ካብቱ ጸገም ዝሓዘፈ ኣብ ከብደይ ቁስሊ ኣለኒ። በቃ ብዛዕባ ናይ ትግራይ ተተላዒሉ ሲ ምስ ደቂ ዓደይ ጸበባ ዝሓለፍክዋ ስላለላትን ኣብ ልበይ ስለለ ዝተፈለኹ ትግራዊት ኮይነ ይኾንኩን ብራዘረይ፣ ዝተፈለኹ ትግራዊት ኮይነ ይኾንኩን። በቃ ልዕሊ ቀደም እነይ ኣሕዋተይ ኖርማል ነይረ ቅድሚ እቲ ጦርነት፣ ተረዲካ ድዩ? ሎሚ ግን ዋላ ሕጂ ሰገን ሓፍተይ ክሕሸይ ከይደሊ ልዕሊ ደቂ ዓደይ ዝሰርዖ የብለይ። ካብኡ ኣሎ በዓልኺ ንባዕልኺ ወዲ ዓድኺ ኮይኑ ከቢሩ ማዕሪጉ ትርእዮ ተለኺ ድሕሪኡ ለለ ገረወት የኽብር። ተረዲክ ድዩ? ገረወት የኽብር። ተደሊለ የፍቅር፣ ተደሊለ ይዋሰው። እቲ ትብልዮ ዘለኺ ንስኺ እውን ትኽክል እዩ እኮ። ማለት ንባዕሉ ተየኽበረ ንኻልኦት ከኽብረ ይኽእልን እንድዩ፣ ግን ከድካ ምስ ደቂ ካልኦት ሰባት ፍቕሪ ክሕዘካ የብሉን ወይ ከዓ ክትፋቐር የብልካን ክትዋሰብ የብልካን ዝበሉ ወግዒ እዚ ሎም ኣይሰርሕን። በቃ ኣይሰርሕን። ዋላ ከም ፋንዳሜንታል ነቲ ናትና ሕብረተሰብ ነቲ ናትና ባህሊ ጥራሕ ክኾነልና እንተንደሊ ማለት እዩ። There is no country which can escape from the effect of globalization እዮም ዝብሉ። ዝኾነ ትኹን ዓዲሲ ካብ ፅዕንቶ ስልጣነ ነፃ ትወፅእ ወይ ከዓ እቲ ፅዕንቶስ ምንም ዓይነት ፊል ተይገበረቶ ወይ ከዓ ዝኾነ ለውጢ ተየምፃላ ትሓልፍ ዓዲ ትበሃል የላ። ኣነ ተተረዳዲእና ኢለ እየ እኮ ዝደጋግሞ ዘለኹ እምበር ንረዳዳእ እኳ ይመስለኒ ዘሎ። እስኪ። ካብ ስምዒት ንውፃእ። እቶም ሰላም ኢና ንደሊ ዝብሉና ኣለዉ ሰባት ትማሊ ብዛላምበሳን ብራማን ህዝቢ ተራኺቡ ኢሎምስ ጨጉሮም ክነፁ ኢሎም። ወዮ ሰላም እንዲዮም ዝደልዩ? ሓቀይ እኮ እየ ማለት። ሓደ ሓደ ኣሕዋተይ ኣብ ዘይዳሶም ከይዶም ብኣምሓርኛ እናሳዕስዑ፣ ኣምሓርኛ ኢኻ ትስዕስዕ ዘለኻ ክብሎ ከለኹ፣ ኣይ ትግርኛ እዩ ዝስዕስዕ ዘለኹ ኢሉ ንባዕሉ ዝዕሹ ከዓ ይርኢ ኣለኹ። ሕዚ ምሕረት የውርድ ተማ፣ ምሕረት የውርድ ብሎ ኣነ ምንም ክብል ኣይክእልን። ስለዚ ገዛኹም ትግራይ እያ፣ ካሊእ ገዛ የብልናን። ኣብ ገዛና ኮይና ድላይና ንኹን፣ ድላይና ዋላ ንራገዝ። ካብ ገዛኻ ወፂኻ ነዚ ህዝቢ እዚ ምኽሓድ ማለት ግን ሓጢኣት እውን እዩ። ሓጢኣት ወንጀል እዩ። ኣነ ግን እቶም ከምዚ ከምዚ ዝበሉ ሰባት ኣብ ዝኾነ ሰዓት ከምዚ ክርቢት ውልዕ ቢሎም በቃ ዝኾነ ነገር ማለት እዩ ከይድና ድሌትና ክንገብር ንኽእል ኢና ገለገለ ዝብሉ በዚ ክመፅእ ተሎ ቅይር ኢሎም ሓሳቦም ቀይሮም ሽዑ ናይ መወዳእታ ዘረባ ዝተዛረቡ መሲሎም ትረኽቦም ኣብ ዝኾነ ሰዓት ኣይትረኽቦም የለውን። ኣብታ ርግምቲ ህሞት ክትኮን ከላ ኣብታ መዋፅኦ ዘይብላ ትመስል ሰዓት እዚኦም ህልም እዮም ዝብሉ፣ ህልም ኣይዛረቡን። ሽዑ ነይሮም ነይሮም ከዓ ይመፁ። ሕጂ እዚ ነይሩ ነይሩ እዩ መፂኡ እምበር ቅድሚ እቲ ኩናት እውን ግዛዕ ምዛዕት ይመፅእ። በቃ ከምዚ ጌርና ከምዚ ከም ሓማይ ከምዚ ጌራ ሕራነ ሕራነ ከምኡ ኣይኮነን ዝሰርሕ ዘሎ። ሕጂ መጀመርታ ሓሳብ እዩ። ሓሳብ ኣለካ ድዩ? ሓሳብካ ይሕርን ድዩ? ኣይሕርንን። ከብደይ ኣይበልዐንን ሕጂ ከምዚ ዓይነት ወግዕታት ማለት ፈፂሙ። ሎም ሕጂ ፈተኽ ዝብል የለን። ከይዱ ቤተሰቡ ገዲፉ ተሰዲዱ ርሒቑ ጠፊኡ ሰልኪዎ ናብራ ላዕሊ እንተበለ ታሕቲ እንተበለ ስደት ኮይኑ መማረፂ እዩ። ትዛረቦ ዘለኻ ንስኻ ተደጋግመሉ ኩሉ ግዜ ዘረባ ሓደ ምንም ለውጢ ዘይብልካ ካብኡ ድሕሪኡስ ለውጢ ክመፅእ እዩ ኢሉ ንዓኻ ክፅበ እሞ ዘለኣለሙ ክመሾ ዲኻ ትፅቢት ትገብር? ከምዚ ዓይነት ትውልዲ ኣበይ ክትረክብ? የለን ዋ ሰልኪዎ እዩ ዘሎ ይብለካ ኣለኹ። ብሰንኪ ሓንቲ ጌጋ ዝኹለፍ ሰላም ህዝቢ ኤርትራን ትግራይን የለን። ንመዋቲ መንግስተ ሰማይ የውርሶ። እሺ እስኪ ንስማዓዮ እቲ ወግዕታቶም እዚኦም። ማለት ብዙሓት ዘይሓፍሩ ሰባት ስለ ዘለዉ ክንሰምዕ ንቡርና ኮይኑ እዩ ማለት። ምቕታሉ ትኽክል እዩ ወይ ከጋጥም ይኽእል ኢልና ንሓልፎ እንተይኮነስ ንሱ ንኸይድገም ከምኡ ዝበለ እውን ከይስራሕ ኣብ መንጎ ናይ ትግራይን ናይ ኤርትራን መሪሕነት ዝርርብ ተገይሩ እቶም ከምኡ ዝፈፀሙ ይስከሩ ሲወሉስ ናብ ሕጊ ክቐርቡ ኣለዎም። ትግራይ ሕጊ ኣለዋ፣ ኤርትራ እውን ሕጊ ኣለዋ። ዝተጋገየ ኣብቲ ዝተጋገየሉ ቦታ ይቅፃዕ ብቲ ሕግን ስርዓትን መሰረት። ነቲ ህዝብን መንግስትን ኣይወክልን እዩ። እዚ ገበን እዩ። ተረዲኻ? ህዝቢ ኤርትራ ወኪሉ ኣይኮነን፣ ህዝቢ ትግራይ ወኪሉ ኣይኮነን። ኣነ ዝብሎ ዘለኹ ተረዲኻ? የጋጥም እዩ። ኣብቲ ዝተገብረሉ ቦታ ፖሊስ መፂኦም ሒዞም ይቅፃዕ። ሕግን ስርዓትን ከኣ ኣለና። እቲ መንግስቲ መግለፂ ክህብ ኣለዎ ዝበልካዮ ብዛዕባ ናይ መንግስቲ ትዛረብ ኣለኻ እውን ተረዳእካ ኣይመስለንን ሃይለ። ኣነ ዝኸይድ ጽምዶ ካብ ዝጅመር ሰራዊት ትግራይ ኢለ ዘንጢለ ኣይፈልጥን እየ። ኣገባብ ንግበር፣ ንከባበር፣ ክቡርን ሕፉርን መንግስትን ሰራዊትን እዩ ዘለኒ ንዓይ። ኣብ ሚድያ መፅየ ሰራዊት ኣይዝንጥል፣ መንግስቲ ይዝንጥል። እዚ ንሰርሖ ዘለና ድማ ምክብባር ዝመልኦ እዩ ወይ ናብ ምክብባር ዝወስድ መገዲ እዩ። ደረጃና ፈሊጥና ንስራሕ። ሓራይ፣ እዚ ማለት ከምኡ ኢልካ ክትዛረበኒ ከለኻ ወይ ከዓ ክትወቕሰኒ ከለኻ ቀላል እያ እታ ትርጉማ። ደረጃኻስ ደረጃ ኣይኮነን፣ ንፈላለጥ እንድያ እንዴ እታ ወግዒ ማለት እዩ። ዋላ ሓንቲ ደረጃ የብልካ። ኣነ ሕጂ ክነግረካ እንዶ፣ ዋላ ሓንቲ ደረጃ የብልካ። ምንም ተምፅኦ ነገር የለን። ምንም ደረጃ የብልካ፣ ገለ የብልካ፣ ትሕሱ ኢኻ ዘለኻ። ንከባበር ኢና ዘለና፣ ናብ ምክብባር ዝወስድ ስራሕ ኢና ንሰርሕ ዘለና ትብል ትፃረፍ ኢኻ ትውዕል። ምክብባር እንድሕር ኮይኑ ብተግባር ኢኻ ተርእዮ። ካብ ኣፍካ እኮ ሕማቕ ነገር ክወፅእ የብሉን። ምክንያቱ ፈጣሪ ወይ ከዓ ኣምላኽ ኣብ ልብን ኣብ ኩላሊትን ዘሎ ዝፈልጥ ኣምላኽ ስለ ዝኾነ ተባሂሉ እውን ንስኻ ደሓን እቲ ናይ ኣምላኽ ገለገለ ሓሳባት የብልኩምን። ከምዚ ኣካይዳኻ ስርዓትካ ገለ ከምኡ ዘይነበረካ ዶ፣ ኣብ ፍትሒ ዘይነበርካ ዶ ንስኻ ሕጂ ኣምላኽ ክትፈልጥ ኮይንካ ከመይ ጌርካ ክትፈልጦ? ተትፈልጦ እውን ድማ ውፅኢትካ እቲ ትዛረቦ ዘለኻ ዘረባ ንባዕሉ ምክብባር ድዩ? ምክብባር ድዩ ኣብ ዓድና መፂኻ ንስኻ ትፃረፍ? ኣብ ዓድኻ ኮይንካ ዶ ትፃረፍ እንተዳሊኻ ደኣ? ትሕሱ እኮ ኢኻ ዘለኻ። ንዓና ሓዊ ኺዕኻልና ንኽትከይድ ትገብሮ ዘለኻ ፃዕሪ ንሕና ከም ቆልዑ ኮይና ንከባበር ተዘይኮይኑ ግን እንታይ ክተምፅእ ተዘይኮይኑ? ሕፉርን ዝተኸበረን መንግስቲ እዩ ዘለኒ። ሕፉርን ዝተዋረደን ዝሓሰረን እዩ ዘለካ። ብዛዕባ እቲ ህዝቢ የብልኩም። ብዛዕባ እቲ መንግስትኻ እንድሕር ኮይንካ ዝሓሰረን ዝተዋረደን እዩ። ዜጋታቱ ዘየኽበረስ ክኸብር ኢልካ ትሓስቦ? እሞ ተኸቢሩ ዘይፈልጥ ከዓ ሕጂ በፂሑ ክኽበር? እንታይ እንታይ ስለ ዝገበረ ኢኻ ተኸብሮን ትሓፍሮን? ስኢልካ ዶ ይኽበርን ይሕፈርን እዩ? ስኢልካ ዶ ኣሎ እዩ? ከምኡ ዝበሃል ነገር የለን። ስለዚ ሓሶት ኣይትዛረብ እዩ። ህዝብና ትነግርዎ፣ ህዝብና ክፈልጥ ኣለዎ። ብሓደ ዕንድኩር፣ ብሓደ ናይ መኽደን ባሊቃ ናይ ቢራ ገርካ ድላይካ ተዛሪብካ ምኻድ የለን። ህዝብና ክንገሮ ኣለዎ። ብሓደ ዩቱበር ዝንገረሉ፣ እሱ ብሓደ ሰብ ተፀዊዑ ደድሕሪኡ ከይ ዝበሃል የለን። ሰባት ኢና፣ ኣባጊዕ ኣይኮንና። ስለዚ ሰላም እንድሕር ተኮይኑ ብምንታይ ዓንቀፅ፣ ኣሚን ብምንታይ ውዕል፣ እንታይ ዓይነት ነጥብታት እዩ? እንታይ ዓይነት ነጥብታት እዩ? ትሽዓተ ግዜ ሳዕሲዑ፣ ትሽዓተ ክፋል ሳዕሲዑ፣ 10ይ ክፋል ክስዕስዑ። ድሕሪኡ ከ እንታይ እዩ? ሕጂ ወዲ ጣባ ክትብል ከለካ ኩሉ ግዜ ሓሳዊ ማለት እዩ። ሓሳዊ ኣብዚ ዲያስፖራስ ብክርዓት ኣርባዕተ ባንዴራ ዝሓዘ እዩ። ሆነስትሊ ስፒኪንግ ኣርባዕተ ባንዴራ ዝሓዘ ሰብ እዩ። ናይ ሃይለ ስላሴ፣ ናይ ደርጊ፣ ናይ ህወሓት፣ እዛ ናህና ከዓ ሕጂ ኣርባዕተ። እኔ ምስኪን ኤርትራዊ ነኝ፣ ቅብርጥሶ ሰው ምናምን ምንም አላውቅም ይላል። ሸሚዙን አውልቀህ ስትገልጠው ደረቱ ላይ ኢሳያስ አፈወርቂ ነው ያለው። የሻዕቢያ ኔትወርክ ጸድቷል፣ አጽድተነዋል። በደንብ አድርገን የሻዕቢያ ኔትወርክ ብትንትኑን አውጥተናል። በስደተኛ ሰበብ ይሁን በቢዝነስ ሰበብ ይሁን በምንም አይነት ምክንያት ማለት ነው፣ እዚህ ሀገር እየበላህ እየጠጣህ ኢትዮጵያን ልትሰድብ አትችልም፣ ኢትዮጵያን ልትሰልል አትችልም። ይህን ደግሞ በተግባር እያደረግነው ነው፣ አረጋግጥልሃለሁ። ኢትዮጵያ ልደግ ልበልጽግ በምትልበት ጉዳይ ላይ ብርጌድ ንሓመዱ ከሻዕቢያ የባሰ ነው ለኢትዮጵያ። የሚገባኝ ይሄ ነው። ሓራይ፣ ስለዚ ብካሊእ ኣበሃህላ ኣብቲ ጉዳይ እዚ እንታይ እዩ መስለኩም? ንዓኻትኩም ንብርጌድ ንሓመዱ ይኹን ንካሊእ ይኹን ክሰርሕ እየ ክትብል ከላ ወይ ከዓ ክንህፍትም ኢና ክንብል ከለና ትዕንቅፉና እንድሕር ደኣ ኮይንኩም ባይ ኤኒ ሚንስ ዝብል ዘሎ እዚ ማለት እዩ። ሓሳዊ እዩ። ካብቶም ዝሕሱ ካሊእ ለውጢ የብሉን። ትማሊ ይፃረፍ ነይሩ፣ ሎማዓንቲ ከዓ ተገልቢጡ ከምኡ እዩ ዝብለካ። ይንእደኩም ነይሩ ንዓኻትኩም፣ ከምዚ ኢልና ነፍትሖም ኢና ይብል ነይሩ፣ ሕጂ ከዓ ከምኡ እዩ፣ ተመሳሳሊ እዩ። ዝሮ ዝሮ በቲ በለ በቲስ ሓቂ ክዛረብ ኢልና ትፅቢት ኣይንገብርን። ቀፂሉ ዘሎ ቪድዮታት እውን ብዙሓት ነገራት እዮም ተዘሪቦም ዘለዉ ማለት እዩ። ካብቶም ብዙሓት ዝተዘርቡ ቀፂሉ ዘሎ ከዓ ናይ ሎማዓንቲ ቪድዮ ነዚ ይመስል፣ ነቲ ዝረኣኹሞ ማለት እዩ። ሕፅር ኣቢለ ከቕርቦ ከለኹ ብዙሓት ዕላላትን ወግዕታትን ኣለዎ ኢለ ተስፋ ይገብር። ከም ህዝብታት ክንሓስበሎም ዝግብኦም ወግዕታት ወሰንቲ ዝበሃሉ ነጥብታት እዚኣቶም እዮም። ካልኦት እውን ንውስኸሎም ነገራት እንድሕር ደኣ ኣልዮም እንዳወሰኽናሎም ንኸይድ፣ በቲ ንሪኦም እዩ ዝኸውን ማለት እዩ። ሓንቲ ሓፍትና እዩ ዝብለና ዘሎ እዚ። ደዊላትለይሲ ነዊሕ ዓመታት ፍቕሪ ዝነበሩ ጌጋ ክላለይ ቆልዓ ወሊድላ እዩ። ሓደ ኦሮሞ ፖሊስ እዩ ወሊድላ። ወሊድላ ፊሊሞን ኢላ እንዳበኸየት ትድውለለይ። ክልተ ገዛ ዓቢ መሬት ነይርኒ ምስ መንኪናይ እንዳ ስጋይ ዝነበረ ቤት መግበይ ወሲዱሲ ሰጒጉኒ። ምስ ጎረቤት ተጸጊዐ እየ ዝነብር ዘለኹ። ክልተ ዓበይቲ ቆልዑት ሒዘ፣ ሓንቲ ህፃን ቆልዓ ሒዘ ኣብ ጥርሑ ገዛ ደብሪኒ። ዋላ ሰብ ከይዶም ሓንቲ ገዛ ግደፈላ ተበልዎ፣ ሓንቲ ገዛ ኣይክገድፈልክን እየ ኢሉ ኣቢኒ ኢላ። እዞም ካብ ኣፍንጭኦም ኣርሒቖም ዘይሓስቡ፣ ጽባሕ ንግሆ ክንተሓታተት፣ ክንተሓሓዝ ምዃንና፣ ዋጋ ክንከፋፈል ምዃንና ዘይፈልጡ ናይ ብልጽግና ሓለፍቲ ኣብ ልዕሊ ኣሕዋትና ክሳብ ኣብ ከምዚ ደረጃ እዮም በጺሖም ዘለዉ። ግደፎ፣ እቲ ምእሳርን ምግፋፍን ገዲፎምሲ መሬቶም ገዝኦም መንጢሎሞ ወርስዎም እዮም ዘለዉ። መንኪኖ። ስለዚ ትኽክል እኮ እዩ። እቲ ንዛረቦ ዘለና ነገር ቅድሚ ሕጂ ንዛረቦ ዝነበርና ሲ ብዙሕ እዩ። ተጠንቀቕ። ከምዚ ክትብል ከለኻ፣ ከምዚ ኢልካ ክትዛረብ ከለኻ ዓድኻ እንድሕር ደኣ ኢልካ ትኣምነሉ ተኾይንካ እዩ። ተዘይኮይኑ ኣላ ዓድኻ ኮይኑ ማለት እዩ። ምንም ዘምፃናዮ ነገር የለን። ደስ ትብል ባንካ ክዕፆ ይኽእል፣ ደስ ትብል ክግልበጠካ ዝኽእል ነገር እንዳሃለወ ነንበዓልትና ከምኡ እንዳተባላዕና ክንነብር ከለና ድማ ማለት ሓድነትና እውን ፈሪሱ ስለ ዝኾነ ከምዚ ዓይነት ነገር ተገጠመና፣ ነንበዓልትና እውን ንተሓሳሰር ስለ ዘለና ከምዚ ተገጠመና ምንም ሓድሽ ነገር ኣይኮነን። ስለዚ እቲ ዘሎ ነገር ቅድሚ ሕጂ ዝነበረ እዩ። ናይ ሎማዓንቲ ቪድዮ ነዚ ይመስል። ልዋም ቅነ ክኾነልኩም እየ ዝምነ ማለት እዩ። ንስኻትኩም ድማ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ተባፅሑ ይምሕፀነኩም። ቻው፣ ዳሕና ቀንዮታ፣ ፀፅቡቅ የስምዐና። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።